ሃይ ደቂ ነጋውስ፣ ከመይ ኣለኹም? ኣዜብ እየ። ጽቡቕ ክትብሉ ተስፋ እገብር። ኣነ ኸኣ ብጣዕሚ ጽቡቕ ኣለኹ። ሕጂ ኸኣኒ ፍልይ ዝበለ ነገር ሒዘልኩም መጺአ ኣለኹ። ኣብቲ ዝሓለፈ ናይ ግብረ መልሲ ኣርእየኩም ነይረ ብስእሊሲ፣ ግን ምስ ረኣኹስ ክሊር ኣይወፀን። ዋላ ሓደ ሰብ ብኸምኡ ኸኣ ኮመንት ዝገበረ የለን። ብድኾነ ኣጋጣሚ ስለ ዝረኣኽዎ፣ ኣብቲ ናይ መጨረሽታ እቲ ስእልታት ዘርኣኹኹም ክርእዮ ኣይከኣልኩን። ምናልባት ኣብቲ ቪድዮ ካሜራ ቀሪበ ስለ ዝነበርኩ፣ እቲ ፍላሽ ክስታይ ኣይገብሮን። ብዝኾነ ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ድሕን ትደልይዎ ነገር ዝያዳ ኣሎ ከኣኒ፣ ዋላ ካብዚ ኣነ ቪድዮ ደምፆ ዘይኮንኩሲ፣ ካብ ካልእ ድሕን ሓሳባት ኣለኩም ወይ ከዓ ክትፈልጥዎ ነገር ድሕን ኣለኩም ኣብኡ ፀሓፉለይ። ከምኡ ገይረ ሪስፖንድ ብዝብል ኢለ ከውፅኦ ክፍትን እየ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ግን መጀመርታ እታ ስእሊ ከርእየኩም እየ። ያ፣ እቲ ስእሊ እንታይ በቲ ዝዛረቦ ዝነበርኩ ኤግዛክትሊ ሕጂ ክዝክሮ ኣይክእልን እየ፣ ግን እዚ ዓለምሲ ከም ኣብ ኣፍላም ኩሉ ነገር ምሽ ኢለኩም ኣብ ኣፍላም ገይሮም እዮም ዘርእዩና። እቲ ኩሉ ነገር ክነግሩና ዝደልዩ ኣብ ትምህርቲ ኣይምህሩናን እዮም። ኣንለስ ፕራይቬት ትምህርቲ ከይድካ ኣብ ኣፍላም ግን ክትረኽቦ ትኽእል ኢኻ። ሕጂ ከማን ዝቀረባ ግዜ ኤዲ መርፊ ፊልም ሰሪሑ ኣሎ። ኣብኡ ኣልፋቤት ናይ ትግርኛ ኣሎ። ግዜ ረኸብኩን ክሪኦ ኣይከኣልኩን፣ ኣይረኣኽዋን ከኣ እታ ፊልም። ክሪኣ ኣለኒ። ከምዚ ክልተ ነጋውስ ኮፍ ኢሎም በቲ M ኤኒወይ ዘለዎ ነገር እዩ። M ካብ ማዘር ክኸውን ይኽእል እዩ፣ ማተር ክኸውን ይኽእል እዩ፣ ብዙሕ ነገር ክሪኣ እየ፣ ከምፃልኩም እየ ድሕን ጠቃሚ ኢለ። ሕጂ ግን ከርእየኩም። ሕጂ ሜትሪክስ ትፈልጥዎ እንዲኹም? ኩሉ ነገር ቁፅሪ እዩ፣ ዲጂታል እዩ ምሽ? ሕጂ ከማን ዲጂታል ወርልድ ከም ዝኾነ ከማን ንሕና ንሰርሓሉ ኣለና። ብኡ ንእሽተይ ክዛረብ እየ፣ ሓድሽ ዘመን ስለ ዝኾነ። ግን እቲ ኣነ ከርእየኩም ደልየ ዝነበርኩ፣ ኦኬ፣ ሜትሪክስ እዚ እዩ። ኦኬ፣ እንታይ ኖትቡከይ ትርእይዎ ኣለኹም? እዚ ሜትሪክስ ርኢኹም ኣለኹም። ኦኬ፣ እዚ ከምኡ እዩ። እቲ ዓለም ንሪኦ ከምዚ ተሪር ዝመስለና፣ ተሪር ነገር ኣይኮነን፣ ቁፅርታት እዩ። ኩሉ ዓይነት ኣቕሓ ይኹን ኩሉ ነገር ነናቱ ናምበር ኣለዎ፣ ነናቱ ቁፅሪ ኣለዎ ክብለኩም ይደሊ። እቲ ብዛዕባ ናይ ፀሓይ ከዓኒ ተዛሪበ ነይረ። እኒሄለ እዚ the sun god was largely worshipped፣ ከም ዝእመን ከም ዝነበረ እቲ ፀሓይ መረጋገፂ ከም ደሎ ከዓኒ ኢኒ ማለት እየ። እዚኣ መስለኒ እቲ ኮንተንት እቲ ዝዛረበሉ ዝነበርኩ፣ ብዙሕ ክዝክሮ ኣይኽእልን፣ ግን በዚ ካብዚ ስእለይ ግን ይርዳእኒ። እንደገና ኸ እኒሄለኻ ኣብ እምኒ፣ ኦኬ፣ ኣብ እምኒ ሰሚሮም ገዲፎምና። ንእሽተይ ካብዚ ግዜ ከይወስድ፣ ፀሓይን ወርሕን ከዓኒ ንሱን ንሳን ወይ ከዓኒ ሰማይን ምድርን ፀሓይን ወርሕን፣ ኦልዶ ወርሒ ናትና ኣይኮነትን ከምቲ ዝበሃል፣ ኣነ 100 ካብ 100 ኣነ ኢለኩም እየ ድበልኩም ኣይትእመንዎ። ጥራሕ ስምዑ፣ ኣብ ጅቦኹም እትዎ፣ ኣብታ ስኪንኩም ከም ዝድብለኩም ኣብታ ስኪንኩም ተእትዎ ዶ ደቂ ነጋውስ ዳሕራይ መዓልቲ ማእታን ክትጥቀሙ። ሕጂ እታ ወርሕን ፀሓይን ከዓኒ ከም ሰብኣይን ሰበይቲን ይንን ያን ብዙሕ ነገር ኣነ ብዙሕ ብከምዚታት ነጊረኩም እየ። ናይ ሕጂ ከም ዘይኮነ ናትና ናይ ቀደም ከም ዝኾነ፣ እዚ ኩሉ ሃይማኖት ይኹን ገለ ናትና ሲምቦል ቀይሮም ኣንጻርና። ኦኬ፣ እኒሄለኩም እዚ ከዓኒ ቅድሚ ሕጂ ነጊረኩም ነይረ። እቲ SS ወይ ከዓኒ እቲ ስዊስ ዜጋ ነጊረኩም፣ KKK 66 ማለት እዩ። ብዙሕ ነገር ኣሎ። ብኡ ዝፃወቱ፣ ብፋየር ይፃወቱ። ንዓና መስኣብ ክገብረና ክእል እዩ። ልብና፣ ስምዒታትና፣ ርእስና፣ ምክንያቱ ናትና ናይ ዘመናት ናይ ኣቦታትና ስለ ዝኾነ። እዚኣ ወዲአ ኣለኹ። ፈትወኩም እየ ኢለኩም እየ ምሽ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ዝኾነ ነገር ድሕን ኣለኩም ሕተቱኒ። እቲ ዝጠዓመ ግዜ እዩ ሕጂ ንኤርትራውያን፣ ምክንያቱ እቲ ናይ ኣቦሓጎታትና ናይ ቀደም ወሲዶም ንዓና ንክንደይ ዓመታት ዘዳኸሙና እሱ እንዳተገለጸ እዩ ዝወፅእ ዘሎ። ሓደ ሕቶ ከማን ተሓቲተ ነይረ። ንምንታይ ኢኺ ደቂ ነጋውስ ትብሊ? ነዚኦም ናይ ሮያል ድዩ ኢሉ ተሓተተ። እዚኦም ናይ ሮያል ደኣ ንኻልእ ሰብ፣ ነቲኦም ናይ ሰብ ኣሕዲጎም ናቶም ወሲዶም እኮ እዮም ብሓይሊ። እዚኦም ሮያል ኣይኮን። ሮያል ክትከውን ከለኻ ኢለ ኣነ፣ ወይ ከዓ ንጉስ ክትከውን ከለኻ ደረጃታት ኣለዎ ንሕና ክንበፅሓሉ ዝግብኣና፣ ኣቦሓጎታትና ዝበፅሕሉ ዝነበሩ። እሱ ይብልዎ ፅድቂ ይብልዎ። ፃድቕ ተደኣ ኾንካ ኢለ ብትንፋስካ ተተንፍሶ ኩሉ ነገር ዝረኣኻዮ ሽኮር ኢና ስለ ዝኸውን፣ እቲ ደምካ እቶም ሴላት ስለ ድሕጎሱ ብሉ ብላድ ይኾኑ። ብሉ ሮያል እዩ ኢለኩም እየ። እቲ ብሉ ከለር ናይ ሮያል እዩ። ኦኬ፣ ደም ናይ ምቅታል እዩ። ኩሉ ሰብ ናቱ ሲምቦል ኣለዎ። ኣነ ኢለኩም ብዛዕባ ሲምቦላት ብዙሕ ነገር፣ ገሊኦም ዝዋለዱ፣ ገሊኦም ዝቃተሉ፣ ገሊኦም ክስታይል፣ ገሊኦም ዝሰረቕዎ። ዳትስ ዋይ እዚ ዓለም ኣብዚ ደላ። ብድኾነ እንታይ ክብል ደሊ ሕጂ ኣብዚ ናተይ እዚ መጨረሽታ ግዜ ትብልሲ ክስተ ኣይትርእዩን ኣለኹም ዲኹም እንታይ ይከውን ኣሎ ብዓለም? መሬትን ሰብን ተበፂ ፀኒሕ ኣሎ ካብ 2012፣ ግን ሕጂ እንዳገደድን ኣብቲ ውሽጢ ንኣቱ ኣለና። እቲ ዓለም ሽፍት ስለ ትገብር ደላ፣ ሽፍት ትገብር ኣላ። እዚ እቶም መፅሓፍ ቅዱስ ተንብቡ ወይ እቶም ሃይማኖት ኣለና እትብሉ ትፈልጥዎ፣ 30 40 ዓመት ደፅናዕኩም ይብሉ እዮም። ኦኬ፣ ይወርዱን ይድይቡን ከም ዝነበሩ። መን እዮም እቶም ይወርዱን ይድይቡን ዘለዉ ድነበሩ? ኦኬ፣ እቲኦም ካብ ካልእ ስፔስ ናብዚ ዓለም ይመፁ ነይሮም፣ ካብዚ ከዓ ከዱ ነይሮም ነይሩ እዩ። እዚ ሕጂ ኸማን ኣለዉ። ንሕና በይንና ኣይኮንናን። ኦኬ፣ ግን ንሕና ብጣዕሚ ቢዚ ገይሮምና ብዕሱባት ሰባት፣ እሪራያት። ከምዚ ክበል ኣይግባኣንን፣ ግን ደቀባት ዘይኮኑ ካብ ካልእ ዝመፁ ዝተዓሰቡ ነቶም ሰባት ኣንፈቶም ደየስሕትዎም። ሽዑ ዋላ ሓንቲ እቶም ንዓና ኢንፎርሜሽን ክሰዱልና ዝደልዩ ኸማን ተዓፂሎ እቲ መንገዲ ክሰዱልና ኣይከኣሉን። ኢላ ክትወፅእ ኣለካ ካብቲ ሆስታይል ቦታ፣ ናብ ነብስኻ ክትቀርብ ኣለካ። ማታን እቲ ኢንፎርሜሽን ክመፅእ፣ እቲ ኢንፎርሜሽን ከዓ ይመፅእ። ኣነ ኸማን ነጊረኩም እዛ ነገር እዚኣ ከም ትኾንካ ቅድሚ ሕጂ ተዛሪበ፣ 2012 ተዛሪበ ነይረ። ብዝኾነ ኦኬ፣ ሕጂ እዚ ተቐይሩ መጨረሽታ ዓለም፣ መጨረሽታ ዓለም ሃይማኖት ምስልምና ኢብራሂሚክ ዝብለን ኣነ፣ እተ ምስልምና፣ ክርስትና፣ ያሁድ፣ እዚአን ሃይማኖት እዚኣተን ጥራሕ እየን መጨረሽታ ዓለም ክትነድድ ኢኻ፣ ክትሓርር ኢኻ፣ ናይ ፍርሒ ሃይማኖት ስለ ዝኾነ። ኣነ ናይቶም ቅድሚኡ ዝነበሩ እየ ዝኽተል። ኦኬ፣ ፈጣሪ ይብልክን እንታይ ሃይማኖት ክድብል ሕቶ ኣሎ። ኣነ እንታይ ሃይማኖት ማለት እኮ ሓደ ጉሩቦ ማለት እዩ። ኣነ ንፈጣሪየ እየ ደኣምን፣ ንጉሩቦ ኣይኣምንን እየ። ብድኾነ ሕጂ ኣብኡ ከይኸይድ ፐርሰናል ከይመስል ማእታን። ሕጂ ኣብ ዓለም ገንዘብ ተቐይሩ ኣሎ፣ ሓድሽ መድረኽ ከም ዝኣተና ፍሉጥ እዩ። ሹቅ ኦንላይን ኮይኑ ኣሎ። መንግስቲ ክትቅይር ዋላ ክትሰርሕ ዋላ ክትብል ዝኾነ ነገር ኦንላይን ትኽእል ኢኻ። ብፅሑፍ ንእሽተይ 20 ቃላት ጌርካ ድሌትካ ክትገብር ትኽእል ኢኻ። ባዕልኻ ክትመሃር ትኽእል ኢኻ። ብዙሕ ነገር ክትገብር ትኽእል ኢኻ። ኦኬ፣ ሕጂ ፈሊጥና ኣለና። እዚ እቲ መጨረሽታ ዓለም ዝበሃል፣ እቲ ሓደ ኣካይዳ ፈሪሱ ኣብ ካልእ ሓድሽ ተቐይርና። ባቢሎን ፈሪሳ፣ ሰማርያ፣ ኣትላንታ፣ ብዙሕ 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 እየን ፈሪሰን። ኦኬ፣ ብዙሕ ሕማቕ ስልጣኔን ሕማቕ ዝበሃል ነገር የለን፣ ግን ንዓና ንመብልሒ መልዓሊ እንድዩ። ምክንያቱ ሕማቕ ድሕን ርኢኻ ጥራሕ ኢኻ ሕማቕ ከም ዘሎ ትፈልጥ፣ ዳሕራይ ሕማቕ ከይትገብር ትብል። ኦኬ፣ ስለዚ እቲ ዋላ ሕማቕ ድመፅእ ከማኒስ ንዓና ክምህረና። ግን ስጋዕ መዓስ ኢና ደቂ ነጋው? ስጋዕ መዓስ ኢና ኩሉ ግዜ ኣብኡ ክንነብር? ነንሕድሕድና ተፋቂርና ገለ ክንገብር ክንክእል ኣለና። ብድኾነ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ደቂ ነጋውስ ሸር ግበርዎ። እቲ ኖሌጅ፣ እቲ ፍልጠት ማእታን ናብ ኩሉና ክባፅሕ እሞ ብሓንሳብ ዓቢና ኣብቲ ዝምእምኣና መሬትና ብፍቕሪ ክንነብር ንማለት። እፈትወኩም እየ ተበልኩ ከዓሲ እቲ ፈትወኩም እየ፣ ፈትወኩም እየ ፌክ ኣይኮነን። ፈትወኩም እየ፣ ፈትወኩም እየ። ኣነ ካብ ከብደይ ፈትወኩም። እንተዘይፈትወኩም እዚ ግዜ ዝወስድ እዩ። ኣነ እዚ ግዜ ኣብ ካልእ ምሰበልኩሉ ነይረ። ግን ኣነ ነሰብ ክፈቱ ክብል ከለኹ ኣነ ነፍሰይ ከም ዘፍቅራ ከዓነ ኣብ ከለኹ የረጋግፀልኩም። ነፍሰይ እንተዘይፈቱ ንኻልእ ሰብ ክፈቱ ኣይምስከኣልኩን ነይረ። መጀመርታ ቻሪቲ ቢገንስ ኣት ሆም። ብዝኾነ ደቂ ነጋስ ንዕበሉ ሕጂ መጨረሽታ ዓለም፣ መጨረሽታ መዓልቲ፣ መጨረሽታ ዘመን። ኦኬ፣ መዓልቲ መዓልቲ ከማን ካብ ንጎ ተሲእካ ክትስእ ደይትስእ ኣይትፈልጥን ኢኻ። ንጎ ተሲእካ እታ መዓልቲ ክንደይ ነገር ኢኻ ትገብረላ ኣብቲ ኣይዲል፣ ኣብቲ ጥዑይ መሬት፣ ኣብቲ ጥዑይ ግዜ ማለት እዩ። ብድኾነ ሕጂ እንታይ ማለት እዩ እዚ ግዜ ዘለናዮ ሲ? ንምንታይ ኣምፅዮ? እንታይ ኢና ንደሊ? ድኻታት ኮይና ኣብ ትሕቲ ሰብ ብዘይኮነ ሰባት ኢና ክንነብር እንዳተቐጥቀጥና ንደሊ? ወይ ከዓኒ ንሕና ፈጣራት ምዃንና ብምስሊ ኣምላኽ ብምስሊ ፈጣሪ ከም ተፈጠርና ፈሊጥና ንዓና ድመስል መሬት ቦታን ኣጠጢሕና ክንነብር? ነዚ ንማለት የምፅዮ። ሕጂ ቡዳ ዝበሃል ጸሊም ሰብኣይ ቡዳ። ኦኬ፣ ቡዲዝም ቡዳ፣ ኣባና ቡዳ ፍልይ ዝበለ እንታይ ይበሃል ኣሎ? ብዝኾነ ምኽንያት ኣለዎ። ሕጂ ግን ኣነ ክብል ደልየ ቡዳ ናይ መጀመርታ ጸሊም ሰብኣይ፣ ጸሊም ሰብኣይ ድሕራይ እንዳማላኽዕዎ ከይደ እምበር ኮርዳን ጸጉሩ ጸሊም ሰብኣይ ንመጀመርታ ግዜ ኣብ ዓለም ካብ እንስሳዊ ጠባይ ናብ ሰባዊ ጠባይ ሰባዊ እስምዑ እዚ ኮይኑ ድሕራይ እንደገና ዓይኑ ዝተኸፈተ። ኦኬ፣ ዝጸደቐ ናይ መጀመርታ ቡዳ ዳሕራይ ነጊሩና ኸማነ። ኦኬ፣ ድሕን ጸዲቕካ ብዙሕ ኢንፎርሜሽናት ስለ ዝመጸካ ነጊሩና ይብል። ግዜኡ ናይ ቡዳ 775 BC እዩ ነይሩ። እዚ ቀረባ እዩ፣ ዝያዳ መጽናዕቲ ክገብረሉ እየ። ግን ብጣዕሚ ቀረባ ብዙሓት ካካያት ዝተኣታተውሉ ሰዓት እዩ ግብል ይብል። ድሕሪ 5000 ዓመት ይብል። ኦኬ፣ ኩሉ ሰብ ድሕሪ 5 ዓመት ሕጊ ክጠፍእ እዩ፣ ብዕልግና ክበዝሕ እዩ። ሕጂ ኣብዚ ሕጂ ቀደም ኣነ ክዓቢ ኸማን ዋላ ኣብ ኤርትራ ሕጊ ይኮነን ድሕዘካ። ኦኬ፣ ሰብ ኣብኡ ከሎ ጥርኑፍ እዩ። እንተደሊኻ ዝባን መንግስቲ ዋላ ዝባን ገሌልካ ንሓደ ሰብ ድበደለካ ኣብታ ቤት ጽሕፈት ከተብጽሖ ትኽእል ኢኻ። ክብረት ሰብ ነብሱ ስለ ዝኸብር መንግስቲ የኽብር። ኣብ መንግስቲ እዚ መንግስቲ ክቡር ይኮንኩን ዝብለኩም ዘለኹ እየ። እቲ ህዝቢ ዝፈጠሮ ሕጊ፣ ሕጊ ይኸብር፣ ሕጊ ብሕጊ ተማእዚዙ ኸይዱ። እቲ ህዝቢ ከዓ ኤኒዌይ ጥርኑፍ ሰብኣዊ ሰብ ምሉእ ስለ ዝኾነ ተጠርኒፉ ምስቲ ከባቢኡ ዋላ ድመፀ ይምፃእ ዌልካም እንዳበለ ዝነብር ህዝቢ እዩ ነይሩ። ስለዚ እዚ ኩሉ ክጠፍእ እዩ ይብል። ኦኬ፣ እዚ ከዓኒ ፋክት ብርግጽ ከዓ ንሪኦ ኣለና። ምሽ ሕጂ እንታይ ህንዱ ከዓ ይብሉ፣ እዚኦም ናይ ህንዱ ከዓኒ ቪሽኑ ክመጽእ እዩ። ክመጽእ ከሎ ከዓኒ፣ ኦኬ፣ ብፈረስ እንዳጋለበ እዩ ዝመጽእ። ኦኬ፣ እዚኣ ትፈልጥዋ ትኾኑ ኢኹም። ብፈረስ እንዳጋለበ ችክ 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 ተብሎም ነቶም ካካያት ማለት እዩ። ኩሉ እቲ ዓይኒ ናይ ምኽፋት እንድዩ፣ ግን ኣብቲ መሬት ዘሎ እየ ክዛረብኩም እምበር ንእሽተይ ሃይ፣ ንእሽተይ ልዕል ይብል እዩ እቲ ምስጢር ናብኡ ዘሎ። ኦኬ፣ ክርስትያን ከዓኒ፣ ክርስትያን ግዜ ከዓኒ ፍርዲ ድብልዎ ማለት እዩ። ፍርዲ ይብልዎ፣ ከማን ኣስላም ከምኡ ይብሉ እዮም። ፍርዲ ኣልጀዛሊ ወላ ዒሳ ክመጽእ ክፈርደና። ኣነ ብዛዕባ ዒሳ ነጊረኩም እየ። ክራይስት ኮንሸስነስ ማለት ዓይንኻ ትኽፈተሉ እዩ። ግን ነቲ ሰብ ከከምቲ ዓቕሙ ኢኻ ክትሰክሞ ትኽእል። እንታይ ድብል ባባ ነቲ ኣድግስ ከም ንኣድጉ ንዒሎን በበይኑ ኢኻ ተብሎም ይብል። ብዝኾነ ሕጂ ከከምቲ ናይቲ ሰብ ፍልጠት ኢኻ ተሰክሞ። ስለዚ ከምኡ ይብሉ። ምኽንያቱ ኩሉ እቲ ረቂቕ ነገር ዘይረኣየ ነገር ኣብ ከም ድረአ ጌርካ ኣብ ማተርያል ጌርካ ከተረድኦ ክትክእል ኣለካ። እቲ ሰብ ማእታን ክርድኦ እንተዘይኮነ ክርድኦ ኣይክእልን እዩ። እዚኦም እቶም ሃይማኖታውያት ማለት እዩ። ሃፍታማት ከ እንታይ ይብሉ? እዚ ግዜ እንታይ ይብሉ? ሃፍታማት ትሕቲ መሬት ገዜ ሰሪሖም ኣለዉ። ምክንያቱ ኩሉ ኢንፎርሜሽን በትን በትን መፂኡ፣ ኦ ማይ ጋድ፣ እንታይ ዳ ክንገብር ኢና ኢሎም ትሕቲ መሬት። እዚ ፋክት እዩ። ትሕቲ መሬት ሽማቱ ከማን ፈልጦ ነይረ ኣነ። ልክዕ ሆቴል እዩ ዝመስል። ዓራቱ ገለመለ ኩሉ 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 ነገር ኣብ ትሕቲ መሬት ኣለዎም። ኦኬ፣ ኣብ ትሕቲ መሬት ገዛ ሰሪሖም ለውጢ ከም ዝመፅእ ይፈልጡ፣ ለውጢ ከም ዝመፅእ ይፈልጡ ነይሮም። ግን እንታይ ለውጢ? ፕላኔት ኤክስ ነጊረኩም ዶ ነይረ? ፕላኔት ኤክስ ኒቡሩ ክትበሃል ክትመፅእ እያ በሃለ። መን እዩ ወይ ከዓ ነታ ቀያሕ ደሬድ ፕላኔት ድብልዎ ነገር ኣሎ። ሕጂ ብዙሕ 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 ነገር እንዲ ደሎ መፂና ኢሎም ተወሲዶም ኾን ከዓ ከይትኸዱ እቶም ሃይማኖታዊ ተጠንቀቁ ፕሊስ። ምክንያቱ ብዙሓት ከምኡ ንዑ ንተኣክብ ናይ መጨረሽታ ኢሎም ዝቐትሎም ገለታት ብዙሕ ብዙሕ እዚኣ ግዜ እዚኣ ብዙሕ ተበፂፅና ኣሎ። ኣብዚ ግዜ እዚኣ በሊሕ በሊሕ ሰብ ጥራሕ እዩ ድወፃ። ሕጂ ንኣብነት እዚ ከምዚ ንዓይ ድመስለኒ እንጂ እዚ ኮሮና ቫይረስ ኣምፅኦሞ ደሎ ማእታም ሰብ ክፈርሕ፣ ውይ፣ እዚ ዓለም ዳ ተባላሽያ እንድያ፣ ደዚዝ ብደዚዝ ኮይና ኣላ በሉ ንዑናይ ናብ ካልእ ድኸዱ ኣለዉ። ናብ ማርስ ድኸዱ ምሻ ኣለዉ፣ ማርስ ድኸዱ ኣለዉ፣ ኣብኡ ክነብሩ ዝኸዱ ኣለዉ። ከማን ካብ ማርስ ተባላሽያቶም ንመፅኦም ኣብዚ መሬት ሲ ወርቂ ደልዮም መፅኦም ሲ ባራዩ ሰሪሖም እዩ ድበሃል። ካብቶም ኣብዚ ዝነበሩ ሰባት፣ ሰባውያን ሰባት ሲ ካልእ ሰሪሖም ምስኡ ሓዊሶም እዩ ድበሃል። ሰሪሖም ሲ ከም ባራዩ ንዕኦም ድሕረይ ኣብዚ ገዲፎሞም ከይዶም ምሳና ተሓዋዊሶም ይድበሃል። ብዙሕ ነገር እዩ ዘሎ። እዚ እሲካ ኣብ ሓንቲ ሃይማኖት እቲ ሃይማኖት ኣብኡ ምስጢር ኣሎ። ክፍትፈትን ክትፈላሰፈሉን ክትክእል ኣለካ። ኦኬ፣ እቲ ለውጢ ኣብ ኢድና እዩ ዘሎ። ኦኬ፣ ኣብ ኢድና እዩ ዘሎ። ንሕና ክእለት ኣለና፣ ንሕና ሙሉኣት ኢና። ዋላ ካብቶም ድመፁ ኣነ ተዛሪበ ክሳይ ከይትኾኑ ንእሽተይ ግን ብራብዓይ ዳይመንሽን ክዛረበ። እቶም ካብኡ ድመፁ፣ እቶም ኣብዚ ዘለዉ ከማኒ ሓቂ ኣለዎም ኣብዛ ዓለም ኢለ ኣምን። ኣነ እንታይ ይብል ኣሎ? እቲ ለውጢ ኣብ ኢድና እዩ። እቲ ለውጢ ኣብ ኢድና እዩ። ንሕና ኣብዚ ዓለም እንታይ ንደሊ? እዚ ሕማም ክነጥፍኦ ተደሊና ክነጥፍኦ ንኽእል። ኦኬ፣ ግን ክንፈቓር ክንክእል ኣለና። ኢማጂን። ኢማጅን ኣብዚኣ ኤርትራ ከማነስ ሓማሴን፣ ሰራየ፣ ኣስላም፣ ክስታን ገለምታት እንዳበልና ንፈሓፋሕ ዘለና። እዚ ካልእ ሰብ ደተኣታትዎ እንድዩ እምበር ቀደም ኣነ ክዓቢ ከምኡ ኣይነበረን። ኩሉ ሰብ ተኸባቢሩ እዩ ዝነብር ነይሩ። ተኣታተወ እንዲ እዚ ኣላሊና ድሕን ኣፅሪናዮ ንዓና doesn't apply us፣ ንዓናስ ኣይትንክፈናን እዩ፣ ኣይትንክፈናን እዩ ድሕን ኢልና ኣየድልየናን እዩ ዳ ኣየድልየናን እዩ። እዚ ንሕና ከምኡ ይኮነን። እቲ ህዝቢ ፈቃር ሓደ ዓይነት እዩ። ኣብ በብእምነቱ ዝኣምን ወይ ካብ በብኣካይድኡ ዝኸይድ ዝነበረ ናፃ ህዝቢ ኢና ነርና። ኦኬ፣ እዩ ነርና። ስለዚ ከምኡ ኮይና ድሕን ክንነብር ኦኬ ተባሂልና፣ እታ ንሕና ኦኬ ኢልና ንሰምረላ ጥራሕ ኣብቲ ኢንቫይሮንመንት በዚ ነተንፍሶ ጥዑይ ኣብቲ ኢንቫይሮንመንት ስለ ዝኸይድ ኩልና ኮኔክት ንገብር። ሽዑ እታ ዓለም ምስ ፀሓይን እታ መሬትን ተሰማሚዑ ጥጡሕ መሬት ትፈጥራልና። ዓቢ ተራ ንሕና ኣለና። ኦኬ፣ ንኩሉ መጀመርታን መጨረሽታን ኣለዎ። እሲ ሕጂ ንኩሉ መጀመርታን መጨረሽታን ኣለዎ። ንኣብነት እዚ ዘመን እዚ ክጅመር ከሎ ካብቲ ካልእ ዝነበረ እዩ ምሽ ተጀሚሩ። ኦኬ፣ ባቢሎን ዝበሃል ነይሩ ምሽ፣ ብዙሕ ነገራት ይገብሩ ነይሮም። ዳሕራይ ምስቲ መሬት ጌጋ ማለት ኣይኮነን፣ ምስቲ መሬት ግን ኣይከይድን እዩ። ኦኬ፣ ሶ ክጠፍኡ ነይርዎም። ሕጂ ከዓኒ እንድ ኣብቲ እቲ ነገራት ደይሰማምዓ ነዛ መሬት ካብ በዚሑ እሱ ኮይኑ ስልጣኔ፣ እሱ ጥራሕ ኣይኮነን ስልጣኔ፣ ካብኡ ዝለዓለ ስልጣኔ ኣሎ። ኤኒወይ ስጋብ ኣብኡ ከምኡ እንዳኾነ እቲ ሰብ ኣብቲ ግዜ እቲ ፀዲቖም ብዙሕ ዝኸዱ ኣለዉ። ግን ፀዲቖም ክኸዱ ዘይደልይዎም ከዓኒ ኣለዉ ከዓኒ ኣብ ራብዓይ ዳይሜንሽን ኮይኖም ከዓኒ ነዞም ኣብዚ ውግእን መከራን ግፍዕን ገለመለ ገብሮም ማእታን ከይፀድቁ ኣብዚ ክመላለሱ። ምክንያቱ እቶም ኣብዚ ዝተደቐሉ ክኸዱ ስለ ዘይኽእሉ የብሎምን፣ ክኸዱ ይኽእሉን እዮም። ኦኬ፣ እቶም ውሕዳት ሰባውያን እዮም ዝኸዱ። ብዝኾነ እዚ ብጣዕሚ ዲፕ እዩ የምፃልኩም ኣለኹ። I don't know how you going to take it፣ ግን ክወፅእ ክኽእል ኣለዎ። ኦኬ፣ ኣቤሎ፣ መጨረሽታ ኣይኮነ። ሰብ መጨረሽታ ዝበሃል ነገር የለን። ዓለም መጨረሽታ የብላን፣ መጀመርታ የብላን። ኩሉ ግዜ ሰብ ክነብር እዩ፣ ላይፍ ክኸይድ እዩ። ኦኬ፣ ከምዚ ዓለም እዚኣ ከዓኒ፣ እዚኣ ዓለም እዚኣ ጥራሕ ኣይኮነትን ዘላ፣ ብዙሓት ዓለማት ኣለዋ። ኦኬ፣ ኣጋጣሚ ኮይኑ ንሕና ኣብዚ ክንፍተን መፂና። ኦኬ፣ እዚ ማእማእናን ኣብ ካልእ ዓለም ኬድና ክንፍተን ንኽእል ኢና። እንተ ደኣ ፀዲቕና ከዓኒ ናብቲ ካልእ፣ በቲ ካልእ ናይ ስጋ ንውድእ ማለት እዩ። ሸውዓተ ሰማይ ሰማያት ዝበሃል ነገር ኣሎ። እቲ ሸውዓተ ሌየር፣ ኦኬ፣ እቲ ኤትሪክ ቦዲ፣ ስፒሪቹዋል ቦዲ ገለ ዝብል። ሕጂ እዚ ናይ ስጋ ቦዲ ማለት ነብሲ ማለት እዩ። ናይ ስጋ ምስ ወዳእና ከዓ ድሕሪ ኣብቲ ናይ ካልእ ንኸይድ ከዓ ብጣዕሚ፣ ብጣዕሚ፣ ብጣዕሚ ዝፀበቐ ከምዚ ትምህርቲ ግራጁዌት ቀዳማይ ጀነራል ትገብር፣ ኣብ ሻድሻይ ዳሕራይ ማትሪክ ትፍተን፣ ዳሕራይ ዲግሪ፣ ከምኡታት ዓይነት እዩ። ከምኡ እዩ። It's a game፣ ኦኬ? ብዝኾነ ሓንሳ ሓንሳብ ይቐንዘወካ እየ ኣብቲ ሕማቕ ጌም ከምዚ ሕጂ ብዙሕ ነገር ክረአ ዝቐነየ። ብዝኾነ ንኩሉ ዝሓቁፍ ዓለም ድያ ወይ ትፈላለ? ሕጂ ንሕና እንታይ ኢና ንደሊ? ኦኬ፣ ንኩልና ትሓቁፈና ዓለም ዲና ንደሊ ዋላ ከመይ? ሕጂ እዚ ዓብዪ ክስታይ እኮ ዓብዪ ሽግር ኮይንዎ ዘሎ ንህዝቢ። ኣብ ዓዱ ሰብ ድሕን ሕጂ ንኣብነት ብኤርትራ፣ ኣነ ኤርትራ ስለ ዝኾንኩ ኩሉ ግዜ ብኤርትራ እዩ ዝዛረብ። ሕጂ ኣብ ኤርትራ መዓት ምፍሕፋሕ እትዮምሉ ኣለዉ። እቶም ደእትውሉ እቶም ሰባት ባዕላቶም ኣይኮነን፣ ብደገ እዩ ኩሉ ግዜ። ዕሱባት ሰባት ኣለዉ። ዕድሜ ሙሉእ መራሕቲ ክኾኑ፣ ንወለዶታት ዝመፁ ገንዘብ ኣብ ስዊስ ዝተቐመጠ ገንዘብ ኣለዎም። ንድመፀ ንዕኦም ድመስል ፋንድ ይወሃቡ። ኦኬ፣ ሕጂ ንኣብነት ኣነ ድሕን ከምዚ ናይ ሃይለ ስላሴ ኢለ ፋንድ ኣሎ ዘቐመጡ ሃይለ ስላሴ። ኦኬ፣ ንዓይ ይህቡኒ። ከምቲ እሱ ናቱ ውሽ፣ ናተይ ደይኮነ ውሽ ሲ ናቱ ውሽ ይነብረሉ። ከምኡ ብዙሓት ኣሎ። ኣብኡ ከለኹም ተረዲኣትኩም ክትከውን ተስፋ ገብር። እቲ ዝካየድ፣ እቲ ኣካይዳ ዝነበረ ፈሪሱ ሰብ ባዕሉ ይገብር ኣሎ። ኦኬ፣ ሕጂ ንኣብነት ብዙሓት ሰባት ክትመሃር ብዙሕ ሽሓት ክትከፍል ነይሮም ካብ ምሽ ቀደም። ሕጂ ግን ኣብ ኦንላይን ወፂኦም ነቲ ሰብ ከብልሕዎ ደልዮም ኣለዉ። ምክንያቱ ኩሉ እቲ ሰብ ሲ ካብ ዓቐን ንላዕሊ ሃፍትን ፍቕርን ኣብዚ ዓለም ስለ ዘሎ ሲ ከምኡ ክንነብር ማእታን ንዑ ንሃብ ተባሂሉ ሰብ 24 ሰዓት እዚኦም ኮንቸስ ኮሚኒቲ ዝበሃሉ ኣለዉ። ከምዚ ዝፀደቑ ጥራሕ ዘይኮነስ ትሕቲ ምፅዳቕ ዘለዉ ኮንቸስ ደስተውዕሉ ዘለዉ እንታይ ይካወን ኣሎ ማለት እዩ። ፃድቃናት ኣለዉ። ኦኬ፣ ሕጂ እዚኦም ኩሎም ተሓዋዊሶም እዮም ነቲ ህዝቢ ሓፍ ከብልዎ። ምክንያቱ እታ መሬት ከዓ ትሕግዞም ስለ ዘላ ምርጫ ኣለና። ባራዩ ዲና ክንከውን ዋላ ነጋውስ። ሕጂ እዚኣ ነጋውስ ኣይትፅልእዋ፣ ሙሉኣት ማለት እዩ። ሙሉእ ንጉስ ክትብሎ ሓደ ኣንበሳ ክትብሎ ከለኻ ካብቶም እንስሳታት ዝለዓለ ማለት እዩ፣ ንጉስ ማለት። ኦኬ፣ ግን ንጉስ ማለት ካልእ ሃቡኒ፣ ሮያል፣ ሮያል ማለት ሕማቕ ዘይትፈቱ፣ ፅፉፍ። ኦኬ፣ ካብ A to Z ዋላ እቲ ነብስኻ ክበቁል ከሎ ዋላ ክስራሕ ከሎ ሲ ካብ ፅፉፍ ሴላት፣ ካብ ፅፉፍ ኣትሞስፌር ዝበለ ቅርብ ክትብል ከለኻ ንሰብሲ ሕማሙ ከማን ተሕውየሉ። ዲፕረስ ዝነበረስ ሓፍ ተብሎ፣ ከምኡ ዓይነት ሰባት እዮም ነይሮም ማለት እዩ። ሮያል እዩ ዝበሃል። ብዝኾነ ምሽ እዞም ብናይ ካልእ ታክሲ፣ ታክሲ ጌጋ እዩ፣ ረሃፀይ ረሃፀይ እዩ። ኦኬ፣ ተሰማሚዐ ተዘይኮይኑ ብሓይሊ ረሃፀይ ክህብ፣ ብናይ ረሃፅ እዩ ምሽ እትዮም ሮያል ድነብሩ ዘለዉ ከይሰርሑ ዋላ ከመይ እያ ኣይርእ። ብዝኾነ እተን ካብታ ካፒታሊዝም፣ ኦኬ፣ እተን ካፒታሊዝም ዝበሃላ ይወድቃ ኣለዋ። ይመስለና ኣሎ እምበር ብውሽጢ መዓት ነገር እዩ ዝካውን ዘሎ። ከምዚ ራዕራዕራዕ ናይ ኤርትራ ጥራሕ ዘይኮነን ራዕራዕ፣ ዓለም ራዕራዕ ትብል ዘላ፣ ኩላቶም እዮም ራዕራዕ ዝብሉ ዘሎ። ብዝኾነ ንሕና ግን ክንበልሕ ክንክእል ኣለና ደቂ ነጋውስ። ኦኬ፣ ይወድቃ ኣለዋ። እንታይ እዩ ዝሓይሽ ይብላ ኣለዋ። ሶሻሊዝም ድዩ ወይ ውልቀ መላኺ? ሕጂ ኦኬ፣ ነገስ እንደ ስዑዲ እንዳ ውልቀ መላኺ እዮም። ኦኬ፣ እዚ ኣብ ኤርትራ ክሕስዎ ደልዮም ኣለዉ። ማቶም ከውሕስ ማእታን ንሓደ ግሩፕ ካበይ መፅዮም? ኩሉ ግዜ ወልቀ መላኺ ዝኾኑ ካብ ካልእ ዝመፁ እዮም። እዚኣ ከተስተውዕላ ዋላ ዓዲ እንግሊዝ ኣነ ነጊረኩም እየ። ኣነ ኣብ ዓዲ እንግሊዝ ዝቕመጥ ኣይፈርሕን እየ። ናፃ ክትዛረብ as long ሰብ ሀርት ኣይገበርካ። ዋላ ኣብ ዓዲ እንግሊዝ ዘለዉ ክትዮም ሮያል ከማነይ ምፅኣት እዮም። ደቀባት ነይሮም እዮም። ፀለምቲ እዮም ኢንፋክት ነይሮም እቶም ደቀባት ነጋውስ። ኦኬ፣ ኣብ ስዑድያ ነፍሲ ሸይ። ኣነ ስዑድያ ሜንሽን ዝገብራ ምክንያቱ ስዑድያ ብዙሕ ነገር ስለ ዝፅይቁ ኣባና ንዓና ንክንደይ ዓመታት ዓፅዮም እዮም ንሳቶም ሓፊሮም ኣብ ርእስና። ኦኬ፣ ስለዚ ንዓታቶም ድሕግዝዎም ከዓኒ እኒለኹም መፅዮም ኣለዉ ደቂ በዓል መድሂን በራድ። ኦኬ፣ ሕጂ እዚ ከዓኒ መሬቱ ዓዲ ተትኸውን ምስ ነብሱ ሕሊፉ ምሳይ መንእሰያት ይጠፍኡ ኣለዉ። ንሱ ማእታ እዚ እተን ኣደ ኤርትራውያን ክርድአን ዘለዎ፣ ዋላ እተን ኣደ ተጋሩ፣ ኣደ ኣምሓሩ፣ ኣደ ኦሮሞ ክርድአን ዘሎ፣ ደቀን ዕሒነን ዝወለድኦም፣ ኦኬ፣ ወይ ደቂ ኣሕዋተን ደቀን፣ ኣነ ኣብኡ ዝጠፍሉ ንዓይ ደቀይ ማለት እዮም። ኦኬ፣ እዚኦም ሰባት እዚኣቶም ንውልቀ መላኺ ከማን ክቐይርዎም ይኽእሉ እዮም፣ እቶም ናይቶም ኣብኡ ዘለዉ ብናይ ደገ ውልቀ መላኽኒ ማለት እዩ። ኤኒወይ፣ እዚ ቨሪ ዲፕ ግን ክልተ ፓወርፉል ኣለዉ ኢለኩም እየ ቀደም ዝተበኣሱ። ሕጂ ብውሽጣ ውሽጢ እቶም ሓደ ክቋፃፀሩ ነቲኦም ሓደ ከውድቖም ደልዮም ጀሚሮም ኣለዉ። ብድኾነ ኣብኡ ከይንኸይድ ናትና ክንገብር። ንሕናሲ ንምንታይ ዝምፅእዮ? ንሕናስ ደቂ ነጋውስ እንታይ እዩ ዝሕሸና? ከም ማንም ሰብሲ ደቅና ወፊሮም ትምህርቲ ክኣትዉ፣ ስራሕ ወፊሮም ደቅና ደቂ ደቅና ክንርኢ ኣብ ዓድና እቲ ፅቡቕ ክላይመት መሬት እንዳተቐያየረ ኸይድ ኣሎ። ይፃወትሉ ስለ ዘለዉ ኮንፊዝ፣ ከምቲ ንሰብ ኮንፊዝ ዝገብሮ ነቲ ዌዘርካ ኮንፊዝ ስለ ዝገበሮ፣ ሕጂ ድሩቕ ዝነበረ ልምልም ልምልም ዝበለ ብዙሕ ነገር ይኸይድ ስለ ዘሎ፣ ዓድና ድበለፀ መሬት ጥራሕ ዘይኮነሲ ምስ ሰማይ ደራኽበካ ኣብኡ ኮይኖም እዮም ከዋኽብቲ ደፅንዑ ነይሮም። ኦኬ፣ እዚ ኩሉ ከዋኽብቲ፣ እዚ ኩሉ ሳይናት ኣብቲ ኢኳተር ዝበሃል ኣብቲ መሬትና ኮይኖም እዮም ደፅንዑ። እቶም ንሕና ኣቦሓጎታት ኣቦሓጎታትና እዮም ደፅንዕዎ ነይሮም። ኦኬ፣ ሕጂ እቲ ቦታ እቲ ብጣዕሚ ስፔሻል ቦታ እዩ። ንዓና ከሕድጉና የባሩና ኣለዉ፣ የባሩና። ኩሉ ሰብ ይወፅእ ኣሎ። ሓንጎል ዘለዎ እዚ ክጥምት ክኽእል ኣሎ። ኣንታይ ምሲሉ ንደባርረኒ መንግስቲ እየ ዝብል፣ ኣነ ንዕኡ ሳፖርት ድገብሮ ሓንጎል ኣለና ድዩ? ንሱ ከማን እንተዓበደስ ንሕና ከም ሰብ መጠን ከማን ከነሕውዮ ክንክእል ኣለና። ምክንያቱ ኣለዉ ኤንቲቲስ፣ ክዛረበሉ እየ፣ ኤንቲቲስ ኣለዉ እንታይ ክትገብር ከም ዳርጋ ከይረኣኻዮም ብኢድካ ሒዞም ነገራት ዘግብሩኻ። ኦኬ፣ እዚ እትዮም ኣቕሽሽቲ ገለ ትበሃሉ ከማን ክትምህርሉ ክትክእሉ ኣለኩም። ካብ ዝነገሰ ንጉስና ዋላ እቶም ሸኻት ትበሃሉ ናይ ሃይማኖት ምስልምና፣ it's very important ሰብ ክፈልጦ። ጥራሕ ሃለ ኢልካ ምምላስ ኣይኮነን ወይ ኣላህ ኣላህ ኢልካ ምምላስ ኣይኮነን። እሱ መዘናግዒ ጥራሕ እዩ፣ መረጋጊ። ሕጂ ግን ምርግጋእ ኣይኮነን ዝደሊ ዘሎ። ቦታና ከነውሕስ I think ዘድልየና ዘሎ ደቂ ነጋውስ ኣይኮነን ድዩ? ቅድሚ እስላማይ ቅድሚ ክስታናይ ምዃንካ፣ ኦኬ፣ ቅድሚ ኣኮለግዛይ፣ ሓማሴን፣ ሰራየ፣ መታሕት፣ ከበሳ፣ all this ሰኒሒት ገለ ምዃንካ፣ ኦኬ፣ ሰብ ኢኻ ነርካ፣ ሙሉእ ሰብ። ኣብኡ ክነብል ኣለና። እዚ ግዜ እዩ። ኩሉ ሰብ ኣብ ዓለም ሓቂ ኣለዎ። ኣነ ብኤርትራውያን ስለ ዝዛረብ ከዓኒ ኤርትራውያን ዝኾነ ኤርትራዊ ወዲ ኤርትራ ሓቂ ኣለዎ ኣብ ኤርትራ። ሓደ ልዕሊ ሓደ ክኸውን ኣይኽእልን እዩ። እዞም ሰባት እዚኣቶም ክልለዩ ክኽእሉ ኣለዎ። ግን ኩሉ ሰብ ቦታ ቸር ብመንበር ስለ ዝደሊ ወይ ክስማዕ ወይ ክፍለጥ ስለ ዝደሊ ጥራሕ ነቲ ሰብ የዘናግዕሉ። ዕድመ ኸይድ፣ እቶም ፈላጣት ዝፈልጡ ብዙሕ ነገራት እንዳሓለፉ ከዱ ኣለዉ። ብጣዕሚ ደሰክፍ ሰዓታት እዩ። ኦልዶ ሕጂ ሓይሽ ካብ ቀደም ግን ማለት ክንቅልጥፍ ክንክእል ኣለና። ንምንታይ ሓደ ሰብ ክመውተልካ ትፅበዮ? ኖ፣ ሒዝካ ኣመራምሮ። ዋይ ከምዚ ጌርካ? ዋይ ብኽብረት ንምንታይ ከምዚ ከምዚ እንተገይሩ? እንታይ መን ይደፊእኩም? እዚ ክፍለጥ ክኽእል ኣለዎ። ሒዞም ክኸዱ ኣይግባእን። ኤኒወይ ደቂ ነጋውስ እዚኣ ክንሰርሓላ ክንክእል ኣለና። ሓደ እንታይ ድብለኒ፣ እንታይ ኢኻ ትሓቂ ብለኒ፣ ሕርቃን ኣይኮነን ፓሽን ይበሃል። ኦኬ ኣቤለ ሕጂ ግዜ ናይ ሰብ ኣተሓሳስባ ዝምዕብለሉ እዩ። ያ ሕጂ ርእሲ ኢልካ ሕጂ ድሃቡኻ ድቕበል ምቕባል ኣይኮነን። ኖ፣ ተጣይቀሉ ግዜ እዩ። ዓለም ከዓ ቁሸት ኮይና ደላ እያ። ኦኬ ዘድልየና ስለ ንኸውን እንታይ ኢና ክንከውን ንደሊ ደቂ ነጋውስ? ኦኬ ተሰዲድና፣ ኦኬ ኣሪግና ክንመውት ዲና ንደሊ ወይ ከዓኒ ነገራት ቀይርና ዋላ ኣብዚ ኮይና ዋላ ዓድና ከይድና ክንነብር ዓለም ከነፅብባ ከምቲ ኩሉ ሰብ ዝነብር ዘሎ። ካልኦት ሰባት ዓዶም ይኸዱ፣ ኣብዚ መፂኦም ይመሃሩ፣ ኣብዚ ይመሃሩ፣ ዓዶም ከይዶም ብሬክ ወሲዶም ይመፁ። ንኣብነት ጠዒሙኩም ከይህሉ እንዳ ዓብኹም ምስ ዝኸድኩም ነገር ክትቀያየር እያ። ኣብዚ ንእሽተይ ኮንካ ክትነጥር ከለኻ ሰሪሕካ ክትመፅእ ከለኻን ኮፍ ክትብል ከለኻን ይፈላለ እዩ። ስለዚ እቲ ትጥነጥርሉ ግዜ ሰሪሕና ኣብ ዓድና ኣይሓይሽን ንማለት እዩ። ኦኬ ክደግማ እየ እዚኣ ኢምፖርታንት ኢለ ስለ ዝሓስባ። ሕጂ ግዜ ናይ ሰብ ኣተሓሳስብኡ ዝምዕብለሉ እዩ። ኦኬ ብዙሕ ንኸዓ ትፈሊጥና ኣለና። ብዙሕ ምስጢራትካ ተቃሊዑ ኣሎ። ተመስገን ፈጣሪ። Who is who፣ መን ይመን ከዓ ተፈላሊጡ ኣሎ። ኦኬ ዘድልየና ዝደለናዮ ንሕና ብምስሊ ፈጣሪ ስለተፈጠርና ኢድና ከዓ ኣብ ዝደለናዮ ስለ ነእቱ ኣብቲ ዝደለናዮ ከዓ ስለ ዝኸውን ንሕና እንታይ እዩ ንኸውን? እዚኣ ኣብ ሓንጎልኩም ኣእትዋ። ኦኬ ሕቶ እያ ከማን ነይራ። ስለ ዝኸውን እንታይ ኢኹም ትደልዩ? ያ ኣብዚ ደይ ትፈልጥዎ ቦታ ድዩ ብፀቕጥን ብንታይ እዩ ዝበሃልን ተዓፂኻ ብብዙሕ ከማን ደቅኻ ወሊድካዮምስ እንታይ ከም ድኾኑ ይትፈልጥን። ከም ፀሊም ሰብ ማለት ክንሓስብ ክንክእል ኣለና። ኦኬ ኩሉ ኣብ ሓንጎል እዩ፣ ኩሉ ኣብ ሓንጎል እዩ። ኦኬ ስለዚ ክንልዕል ዲና ንደሊ ዋላ እንታይ ኢና ንደሊ? ዋላ እንታይ እየ ክንልዕል ዲኣ ኩሉ ኣብ ሓንጎልና እንድዩ። ምክንያቱ እቲ ኣብ ሓንጎልና ድሕን ኮይኑ ኩሉ ነገር ክንልዕል ዲና ንደሊ ዋላ ክንትሕት እንታይ ኢና ንደሊ? ከመይ ኢና ክንከውን ንደሊ? ኦኬ ድኻታት ዲና ክንከውን ዝሃቡና ተቐቢልና ዝገበሩና እሺ ድዩ? ዋላ ኖ ኣነ ራይት ኣለና፣ ኣነ ድሕረስ መሬት ከለና ዓደይ እንተኮይነ የድልምን ድዩ? ዋላ ኢትስ ኦኬ ይቆጥቁጥና ኢልካ ወሲድካ ክትቅጥቀጥ። እዚ ክንሰርሓሉ ክንክእል ኣለና ደቂ ነጋውስ። ኦኬ ባምቡላ ዲና ክንከውን ንደሊ ዋላ ብስም ኦኬ ባምቡላ ዲና ክንከውን ንደሊ? እዚ ሓደ እንድዩ። ባምቡላ ዲና ክንከውን፣ ባምቡላ ተኸደንካያ ትኸድና፣ ተመሸጥካያ ትምሽጣ፣ ተደይከደንካያ ተደይበላዕካያ ተደይብላዕካያ ባምቡላ ባምቡላ እሱ ኢላ ኮፍቱ። እዚ ዲና ንኸውን ዋላ ናይ ብሓቂ መን ምዃንና ኣጣይቕና ኣበይና ኢና ንድምዕ፣ ኣበይና እየ ኣነ ከድምዕ መፂእ፣ እንታይ ኢና እንታይ ታራ ኣብዚ ዓለም መምፂእ ኢልናስ ኣብኡ ክንሰርሕ ብዝያዳ ክገልፃ እየ። እዚኣ ፃዳልየዮ ኣለኹ ግን እዚኣ ንእሽተይ ክድሮፕ ክገብረልኩም ደሊ። ብዚ ዋና ብምስሊ ፈጣሪ ከም ዝድበልኮ ከም ዝተፈጠርና ፈሊጥና ዶ ሓቅና ክንወስድ ኣለና? እየ ንሕና ብምስሊ ፈጣሪ ስለተፈጠርና ሓቅና ክንወስድ ክንዳሎ ክንክእል ኣለና። መን እዩ ንፃዕጣካ? ብምንታይ ብሓደ ሰብ ኣይትፅቀጥ? ኖ እዚ ክንሓስብ ክንክእል ኣለና። ኦኬ ነቲ ሓደ ሰብኣይ ዓበይቲ ካምፓኒያታት ዝነግርዎ ደለዉ እንታይ ክገብር፣ ዓበይቲ ካምፓኒያት ዝነግርዎ ደለዉ እወ ይነግርዎ እዮም እንታይ ክገብር ከም ዘለዎ። ኦኬ ከመይ ገይሩ ንክሕዞም ተሓጋገዝዎ እዮም። ከማነይ ድሕን መንእሰያት ከውፅሉ ደልዮም ዶላር ክንበኩም እስራኤል ንዑ፣ ንሳቶም ከዓ ኦፍኮርስ ናይ ሽዑ ሽዑ ስለ ዝሓስቡ ወፂኦም መዓት ህዝቢ ደሎ ኣብ ዝኾነ ዓለም መን ኣውፅእዎም፣ መን ተሓጋገዝዮም? ኢኖ ፈታሕ ዓይነክ ያ ታጅር እዩ ብሎ ዓረብ። ዓይንና ክንፈትሖ ክንክእል ኣለና። ኦኬ ምክንያቱ እዚ ዓድና ናትና ዓዲ እያ። ኦኬ ናትና ፈጣሪ ዝሃበና ኣብኡ ተወሊድና ክንድርበያ ኣይግባእን። ኤኒወይ እዚ ክንገብር ግን ጓሓፍ፣ ኦኬ፣ ጓሓፍና ክንጉሕፍ ኣለና። ኦኬ፣ ሕጂ ጓሓፍና ኢሉ እዩ ኣታን ፅልእ ከተብሎ እቲ ትሓስብዎ ኔጋቲቭ ማለት እዚ ወዲ ሃይማኖተይ ኣይኮነን፣ እዚ ወዲ ዓደይ ኣይኮነን፣ እዚ ወዲ ቁሸተይ ኣይኮነን፣ እዚ ወዲ ናተይ ሪጅን ኣይኮነን ገለ ምባል እዚ ጓሓፍ እዩ። ኦኬ፣ እዚ ወይ ከዓ እዚኣ ክፍእቲ እያ፣ እዚ ፅቡቕ እዩ፣ እዚኣ ድኻ እያ፣ እዚኣ ነግራም እያ፣ እዚኣ ፈቃር እያ። እዚ ዓይነት እዚ ጓሓፍ ኩሉ ሰብ ናቱ ነገር ኣለዎ። ኣብቲ ንስኹም ትፀልዎ ኣብኡ ንዓኹም ከማን ዘዕቢ ነገር ኣሎ። ብድኾነ ንሕና ፅሩያት ክንከውን ክንክእል ኣለና። ኣብ ፅሩይ ነፍሲ እዩ ፈጣሪ ዝዓርፍ። ድሕን ደይፀረና፣ ድሕን ሕማቅ ጥራሕ ንሓስብ ኮይና፣ ፈጣሪ ኣይመፀናን ኣይሕግዘናን። ፒሪየድ። ኦኬ፣ ሶ ንሕና መጀመርታ ክንፀሪ ክንክእል ኣለና። ኦኬ፣ ኢጎና ክንቆፃፀር ክንክእል ኣለና። ኣነ መጀመርታ ከም ዝብል ኣነ ኖ፣ ኖ፣ ኖ። ምናልባት ዝስሃልካ ትኸውን፣ ግን ሰብ ከማን ፈሊጡ ኣይበለን ይኸውን። ብዝኾነ ያ፣ ክንብል ክንክእል ኣለና። ኩሉ ከክፍኡ ዝስምዓና ስምዒታት ነፍስና ክንቆፃፀራ፣ እዚ ናተይ ኣይኮነን፣ እዚ ኣየድልየንን እዩ። ኣነ ኣብዚ ሒዘዮ ዝመፅኹ ነገራት የለን እሞ ሒዘዮ ዝኸይድ ነገር ስለ ዘየለ እዚ ንዓይ ክዓግተኒ ኣይግብኣን እዩ። ካብዚ ሰብ ተፋቒረ ኣነ ብሰላም ክነብር ንደቂ ደቀይ። ኦኬ፣ ዝዘራእካዮ ስለ ትዓፅድ። ኦኬ፣ እዚ ከም ገበርና፣ እዚ ከም ገበርና፣ ኦኬ፣ እዚ ከይገበርና እቲ ንደልዮ ክንበፅሕ ኣይንኽእልን ኢና። ሕጂ ገሊፀ እየ። ኦኬ፣ ኦኬ፣ እዚ ኤርትራ ኢትዮ ካ ፅሒፈ፣ ኢትዮ፣ ኤርትራ ኢትዮ ዘለዓለ፣ what is this? እዚ ኤርትራ ኣትያ ዘላ ኤርትራ ኣትያ፣ እታ ኣነ እንታይ ፅሒፈ ኢለ እኮ ገሪሙኒ። እዚ ኤርትራ ኣትያቶ ዘላ ዓዘቕቲ፣ ኦኬ፣ ኦልዶ ናትና ኣይኮነን ክንብል ንኽእል ኢና። ኖ፣ ኖ፣ ንሕና ኡይ ንብል ነርና እንዲና። ንሕና እዚ፣ ንሕና የለናሎን ክንብል ኢልና ክንካታዕ ንኽእል ኢና። ብዝኾነ ግን ኤርትራ ኣትያቶ ዘላ ፅቡቕ ኣይኮነን። ምኽንያቱ ይግበሩ ኣይግበሩ ገለ ሕንፍሽፍሽ ተፈጢሩ ኣሎ። ኦኬ፣ ሕንፍሽፍሽ ተፈጢሩ ኣሎ። እዚ ኩሉ ስምዒትን ጓህን ኣብ ህዝቢ ኤርትራ ኻ ተፈጢሩ ኣሎ። ዋላ ፍርሒ ኹን ዋላ ገለ ኹን ኣብ ኤርትራ፣ ኣነ ናይ ኤርትራ ስለ ዝዛረብ፣ ናይ ኤርትራ ስለ ዘገድስኒ ብዛዕባ ኤርትራ፣ እዚ ነገር እዚ እቲ ህዝቢ ከይደለዮ ተፈጢሩሉ ኣሎ። ኦኬ፣ እዚ ከም ዓዘቕቲ ገይረ ገሊፀዮ ኣለኹ። እዚ ኤርትራ ኣትያቶ ዘላ ዓዘቕቲ ኢለ ኣነ ናይ ኤርትራ ስለ ዝግድሸኒ፣ ኦኬ፣ ኣውፂና ከም ቀደም። ሕጂ እዚ ደላቶ ብፍቕሪ፣ ምሽ ከም ዝሳቶም ድብሎ ብፍቕሪ፣ ብኣንደርስታንዲንግ። ኦኬ፣ ኩሉ ነገር ክግንፀል ክኽእል ኣለዎ። ኩሉ ነገር ክግንፀል ክኽእል ኣለዎ። ኦኬ፣ ምኽንያቱ ኤርትራ ንነዊሕ ግዜ እያ ተቐጥቂጣ፣ ንዓና ሓድሽ ኣይኮነን። ኦኬ፣ ሕጂ ግን ንሕና ኣይንደልዮን ኢና። ኣብዚ ግዜ እዚ ግን ብሓደ ሰብኣይ ኖ፣ እሞ ኸዓ ናትኩም እየ እንዳበለ እንዳቀሸሸና፣ ቀደም ሃይለ ስላሴ፣ ኦኬ፣ ሃይለ ስላሴ ኣምሓራ፣ ኣብ ዓዲ ኣምሓራ ነይሩ፣ ከምኡ ክገብር ከሎ ዋላ መንግስቱ ድዩ ዋላ እቶም ካልኦት ኤርትራውያን ኣይኮኑን ነይሩ። ኤርትራውያን እንዳበለ እዩ ከዓ እምበር ኣብዚ ከብፅሓና ዝኽእል ፀላእትና ፅቡቅ ጌርና ስለ ንፈልጦም። ሕጂ ግን እንደገና ብኻልእ እንድዮም ተፃዊቶም። ሕጂ ኸ እንታይ እዮም ደእትውና ደሎ? እዚ እንታይ እዩ? ዓዘቕቲ ኸኒ ማኣታን ኮንቲኒ ንሕና ክንዋጋእ እሞ በዓል ቴን ዓረባት ኣብቲ ዝነበሮ ከም ኩሉ ግዜ ክነብራ ድዩ? ኣበደን። እዚ ክንሓስበሉ ክንክእል ኣለና። እዚ ቨሪ ኢምፖርታንት። ኦኬ፣ ንዓና ኣብኡ ሸሚሞምና፣ ኣብ ውግእን ኣብ ሕሰብን ኣይ ትምህርቲ ኣይ ገለ ኩሉ ግዜ ባራዩ ንሰባይብ ኣብ ተጠንቀቕ ከንብሩና ማታን ንሳቶም። ኖ፣ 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 ኖ። እዚ ክንነቕሓሉ ክንክእል ኣለና። ኤርትራውያን ክንነቕሓሉ ክንክእል ኣለና። ኤርትራውያን እዩ ክንነቕሓሉ ዘለና። ኦኬ፣ ምኽንያቱ እቲ ዓይኒ ኤርትራ ስለ ዝኾነ። ኦኬ፣ ንዓና ከንቁርና እዮም ድደልዩ ዘለዉ፣ ዋላ ሓመድ ገይሮም ክደፍኑና። ስለዚ እዚ ክንሪኦ ክንክእል ኣለና። ተሓጋገዝቶም ከዓ ኩሉ ግዜ ከዓ ፍሉጣት እዮም። ፍሉጣት ግን ክንነቅሕ ክንክእል ኣለና። ኮንሸስ ክንከውን ክንክእል ኣለና። ሓደ ዓይነት እዮም ኩሉ ግዜ ንኤርትራ ከምኡ ዝገብሮ። ኤርትራውያን ግን I don't know እንታይ እዩ ድሕዘና። ዋላ ኣይተማሃርናን ዲና፣ ኣይፀገብናን ዲና ትምህርቲ። ኤኒወይ፣ ኦኬ፣ ከም ቀደም መላእኽቲ ንኽንከውን እዚኣ ድሕና ፅሪናያ ኢና ኣብቲ ናትና ቦታ ንምለስ። ምኽንያቱ ገሊኦም ብፋይናንሻል ዝፈርሑ ካብ ኤርትራ ኣለዉ፣ ገሊኦም ከዓኒ ብታሪኽ። ታሪኽ፣ ኩሉ ታሪኽ ናይ ኤርትራ ታሪኽ። ኣነ ነጊረኩም ኣይትኣምኑንን። ንዓኣ ክድፈን መኣታን ንዓኣ ዳርጋ ወፃእ ኣሎ ሕጂ። ወፃእ ኣሎ፣ ወፃእ ኣሎ። ኦኬ፣ ግን ነቲ ነገር መኣታን እቲ ናታቶም ስቶሪ ነጊረኩም እሲሉ ፅንፅዋይ፣ ፅንፅዋይ ገይሮም ነዛ ዓለም ደበልዋ። ናትና ናይ ብሓቂ ነገራት ንዕኦም ፅንፅዋይ ገይሮም ድወሰድዎ። ንዑ ከይፍለጥ ኤርትራ ክትጠፍእ ክትከል ኣለዋ። ተሓጋገዝቶም ከዓኒ ሪኢኹሞም ኣለኹም። ኦኬ፣ ብማተርያል፣ ኦኬ፣ ብገንዘብ ማእታንቶም ደቆም ብሰላም ክነብሩ። ናይ መን ደቂ ሰላም ነይሮም? ካብ ዓዶም ሃዲሞም እዮም ዝነብሩ ነይሮም። ሓደ ካብኦም መን ሽሙ እዩ ነይሩ? እዚ ንጉስ ሃይለ ስላሴ እዩ ነይሩ። ዋላ እቲ ዳሕራይ እቲ መንግስቱ ካብ ዓዲ ወፂኡ እዩ ዝብል ነይሩ። እቲ ሓያ እዩ፣ እዚ ላይፍ እዩ። ህዝቢ ስለ ዝሸጥካ ካብ ዓድኻ ወፂኻ ገንዘብ እንታይ የዕብስ? ምክንያቱ መጀመርታ ፎርፊል ክትከውን ኣለካ። ውሽጥኻ ሙሉእ ክኸውን ክኽእል ኣለዎ። ደይ ወላ ሓደ ሰብ ክወስደልካ ዘይክእል ነገር ዝኾነ። ኦኬ፣ ድሌትና እዚኣ ወዲአ እያ ይመስለኒ። ኦኬ፣ ንሕና ክእለት፣ ንሕና ክእለት ኣለና ክንፈጥር። ኦኬ፣ ንሕና ክእለት ኣለና ክንፈጥር። ኩሉ ሰብ፣ ምሽ ኤርትራውያን ጥራሕ ዘይኮነ፣ ፎር ሹር ኩሉ ሰብ ክእለት ኣለዎ ክፈጥር። ኦኬ፣ ግን ፅፉፍ ክትከውን ኣለካ ክትፈጥር። ኣነ ግን ድግድሸኒ ኢለኩም እየ፣ ብኤርትራ ስለ ዝኾነ ንኤርትራውያን እየ ዝዛረብ። ኦኬ፣ ኣይነ ከምኡ ክብል ኣይግባእን እዩ፣ ግን ሓንሳብ ሓንሳብ ደፋፋእካ ኢኻ ከምኡ ትብል። ኦኬ፣ ኦኬ፣ ንሕና ኣበይ ኣለኹ? ኦኬ፣ ያ፣ ንሕና ንኽእል ኢና ከንዕኑ። ኦኬ፣ ብዙሓት ኤርትራውያን እኮ ተሓዋዊሶም እዮም ነዚ ነገር እዚ። ኦኬ፣ ስስዐ ብገንዘብ ድዩ ዋላ ፍርሒ ድዩ ዋላ ገለ፣ ግን ክእለት ከም ዘለና ርኢኹም ኣለኹም። ክእለት ከና ሓደ ሰብኣይ ከምኡ ከዓ ቁሩባት ኮይኖም ኣዕንዮማ ነታ ሃገር። ኦኬ፣ ጨው ኣፅርዮማ። ኦኬ፣ ሶ ንሕና ክእለት ኣለና ማለት እዩ ከነዕኑ ወይ ከዓ ክንሰርሕ። ሶ ንሕና እንታይ ኢና ንሰርሕ? ምዕናው ርኢናዮ ኢና፣ ምዕናው ርኢናዮ ኢና። ዋላ ሓንቲ ይጠቐመና። ንዑ ንቀይር። ኦኬ፣ ንህነፅ ዓድና። መጀመርታ ግን ነብስና ክንሃንፅ ኣለና። ኣዜብ ከመይ ኢልካ? መጀመርታ ፈቃር ክትከውን ኣለካ፣ ንነብስኻ ክትፈቅር ኣለካ፣ ንኣከባቢኻ ፈጢርካ ሽዑ ሓደ ነገር ክትገብር ክትክእል ከለኻ ብፅሩይ ሓንጎል ሓደ ሰብ ኖ ዝብለካ የለን። እንታይ ንደሊ ኢልና ክንሓስብ ክንክእል ኣለና። ኤርትራ ሕጂ እንታይ ይደልያ? ኩሉ ኤርትራዊ ኣብ ዓዛብ ዘሎ ካብ ዓዱ ወፂኡ ደሎ ኣብ ዓዱ ክምለስ ክኽእል ኣሎ። ኦኬ፣ ሕጂ ኣብ በዓል ሊብያ ኣሎ መዓት ህዝቢ ኣሎ ተሰዲዱ፣ ኣብ ፈቐዶ ኢትዮጵያ ፋሕ ድበለ ህዝቢ ኣሎ። ኣይኮነን ድዩ? እዚ ህዝቢ ናብ ዓዱ ከኣቱ እንታይ ክንገብር ኣለና? እዚኣስ ናይ ኩሉ ኤርትራዊ ናይ ግድን ክሰርሓ ዘለዎ እያ። እቲ መንግስቲ በሃላይ ድሕና ይገድሽ፣ ንሕና ይገድሰና። መንግስቲ እኮ ህዝቢ ክኸውን እዩ ነይርዎ፣ ዘለዎ ከማኒ። ድሕን ሽግርና ክውዳእ ኮይኑ እዚ ክንገብር ክንክእል ኣለና። ብፅፈት ብምፍላይ ገዲፍካ ተጠርኒፍካ እቲ ዝደለኻዮ፣ እቲ መንግስቲ ከማኒ ሃርባ እዩ ዝገብር። ሃርባ ናይ ሳንያ ትፈልጡ? በለስ በሊዕኩም ሃሪምኩም ትፈልጡ? ሳንያ፣ ናይ ሳንያ ይበሃል ነይሩ። ሕጂ ብናፃ እዩ ዝበልዕ ዘሎ። ብናፃ ጎልድ ብሻ ኣመሎም እዩ ዝበልዕ ዘሎ። ኦኬ፣ ድሕን መፂናዮ ግን ናይ ሳንያ እዩ ዝገብር። ህድም ማለት እዩ። ኦኬ፣ ጠጠው ኣይብልን። ኦኬ፣ ንሕና ክእለት ኣለና። ኤርትራ ብዓበይቲ ኩባንያታት ክትውረስ፣ እዚ ድሌት ናይ ኤርትራዊ ኣይኮነን። እዚኦም ድሕን ኣትዮም ከበድቲ እዮም። ኦኬ፣ ናይ ቁጠባ እስኪ ናይ ቁርባት ስደተኛታት ክትከውን ኣነ ሕጂ ዝተዛረብኩ እየ። ኤርትራ ኣይግባእን እዩ ናይ ቁርባት ስደተኛታት ክትከውን፣ ናይ ውሑዳት ሰባት ስደተኛታት ክትከውን። ኦኬ፣ ናይ ደቂ ዓዲ ክትከውን ፈጣሪ ከማን ኣየፍቅደልኩምን። ኣብቲ ዝኸድኩሞ ከማን ኣይከፀብቐልኩምን እዩ። እመኑኒ፣ ምኽንያቱ ዋላ ንስኹም ተሃደምኩም ውሽጥኹም ምሳኹም እዩ ዘሎ። እሱ ኣይሃድምን እዩ፣ ኣብኡ ኣሎ፣ ክዕዘበኩም እዩ። እንታይ ይብል መፅሓፍ ቅዱስ ዋላ ቁርኣን? ኣነ ኣብ ዘለኻዮ፣ ኣብ ዝኣተኻዮ፣ ኣብ ዝኣተናዮ፣ ኣብ ዘለናዮ ድሕን ኮይኑ፣ ኦኬ፣ ኣብ ሄቨን ኣይኮነን ዘሎ፣ ኣብ ውሽጥና እዩ ዘሎ። ኣነ ሸውዓተ ኣትየ፣ ክሽነ ተኣትየ፣ ኣብ ውሽጠይ ድሕን ኣሎ እዩ ምሳይ ኣብ ኩሉ ኮለል ክብል ዝኽእል። ኣነ ዶ ክስታይ ገይረኩም ሕጂ? ኦኬ፣ ከምዞም እንታይ ይበሃል ጥዒመ? ኤርትራ፣ እዚኣ እንታይ? ኤርትራ ብውልቀ መለኽቲ ክትካየድ፣ ኦኬ፣ መዕረፍ ወፃእተኛታት ክትከውን ሓጢኣት እዩ። ኣይግባእን። ደቃ ፋሕ ኢሎም እንዳተዓዘቡ፣ ኦኬ፣ ኣፍ ዘለዎ ክዛረብ ክኽእል ኣለዎ። ኣብ ደይ ትፈልጦ እሲልካ ደይ ትፈልጦ ደብሪ ኣይትማህለሉ፣ ኣብ ደይ ትፈልጦ ኣይንዛረብ። ሓንቲ ነገር ንፈልጣ ግን ኤርትራ ባሳበሳ ኣሎ ብዓለም፣ ዓዱ ተመሊሱ ሓሪሱ ክበልዕ ኣለዎ። ፒሪየድ። እዚኣ ክገብር ከኣ ሕጊ ክወሓሰሉ ክኽእል ኣለዎ። ኣይኮነን ድዩ? ሕጊ ድሕን ኣሎ፣ ዋላ ሓደ ሰብ መፅዩ ዓገብ ጌጋ ነገር ኣብ ልዕሊኡ ኣይገብር። ምክንያቱ እቶም ዝኣተዉ ሓሪሶም ክበልዑ፣ እቲ መንግስቲ ኣሕዲግዎም እዩ ሃፍቶም። ኦኬ? ክምለሳ እየ እዚኣ እንደገና። ሓደ ንሕና ክንገብሮ ዝግባኣና ወይ ከዓ ከነለልዮ ዘለና ኤርትራዊ ንኣሽቱ ኣብ ሙሉእ ዓለም ፋሕ ኢሎም ይዕዘቡ ኣለዉ። ዋላ ኣብቲ ጥዑይ ሃገር ኣትዮም ኣለዉ እንተበልኩም ኣብቲ ዘለዎ ቦታ እንታይ ይረኽቦም ንሕና ኣይንፈልጥን ኢና። ኦኬ? እዚ ቀልጢፉ ሰብ ክምለስ ኣይኽእልን እዩ፣ ምክንያቱ ግዜ ፕሮሰስ ስለ ዝወስድ። ግን ሕጂ ክጅመር ክኽእል ኣለዎ። ዓዱ በፂሑ ክመፅእ፣ ዓዱ በፂሑ መሬት ክውሕሰሉ ክኽእል ኣለዎ። እዚ ናይ ኩሉ ኤርትራዊ ሓላፍነት እዩ። ኣነ ናይተን ቁርብትለይ ሰባት፣ ገና ኮንቸስ ዘይተበራበራ ኣይኮነ። ነቲ ተበራቢሩ ዘሎ ግን ተጠርኒፉ ስራሕ እዚ ክሰርሕ ክኽእል ኣለዎ። ኦኬ፣ መጨረሽታ ናይ ሓድሽ ዘመን ዝደለኻዮ ዝኸውን ዘመን እዩ። እንታይ ኢና ንደሊ? ውልቀ መለኽቲ ወይ ብሓንሳብ ብሰላም ክንነብር። ኦኬ፣ ሕጂ ሓድሽ ነገር እንዲ ዝቕየር ዘሎ ኣብ ኩሉ ክቕየር እዩ። ኦኬ፣ ምክንያቱ ሰብ ፌድ ኣፕ ኮይኑ እዩ። ቁሩባ ሰባት ንምሉእ ህዝቢ ከም ዝደለይዎ እንዳገበሮ፣ ምግቢ የለን ንብልዎ፣ ሕማም ኣሎ ብልዎ፣ ኣንፈቱ ስሒቶሞ። ሕጂ እቲ ሓይልስ ኣብ ህዝቢ ምኹን ብሰላም ክንነብር እዩ ዝበሃል ዘሎ። ገሊኦም ከዓኒ ጥዑም ጥዑም ጥዕሞም ኣለዎ፣ ምክንያቱ ርፍራፍ ናይቶም ውልቀ መለኽቲ ስለ ዝበልዑ። ኣብ ኩሉ ዓለም እየ ዝብለኩም፣ ኣብ ኤርትራ ጉልህ ኢሉ ከዓ ይረአ፣ ግን ኣብ ኩሉ ዓለም ከምኡ እዩ። ግን እቲ ህዝቢ እቲ ቤዚክ ኔሴሲቲ ዝበሃል ነገር ኣሎ፣ ከምዚ ምብላዕ፣ ምምሃር፣ ምሕካም ገለ፣ ግን ብመጠኑ ናፃ ህብዎም እዮም። እቲ ካልእ ዝተረፈ ከም ደይፈልጡ እዮም ዝገብሮ። ንሕና እንታይ ንደሊ ደቂ ነጋውስ? ዓድናስ ምሽ ንዓድሲ ንሙሉእ ዓለም ክትከውን ትኽእል መሬት እያ። እዚ ፅቡቅ ጌርኩም ትፈልጥዎ ኢኹም። ንዓናሲ መሬትናስ ኣይትፀበናን እያ። መሬትናስ ኣይትፀበናን እያ። ኢንፋክት ትንእሰና ከማን እያ ንዓና። ማለት ንሕናስ ንንእሳ ኢና። ንሕና ውሑዳት ኢና ንዓና፣ ንመሬትና። ንምንታይ እዩ ደባርረና ደሎ? ንምንታይ እዩ? እዚ ኣይረኣይና ኣሎ። እኔ ነዚ ክብለኩም እየ ዝደሊ ደቂ ነጋውስ፣ እንሻላ፣ ኣብ ካልእ እንታይ ይበሃል ኣይወሰድኩምን፣ ግን ከባር ኣኽብረልኩም ንደለኹ እየ። እቲ ናታትኩም ፋየር ክውልዓልኩም ስለ ዝደለኹ፣ ኬድካ ተባላዕ ተበል ዘይኮነሲ፣ ኣልዒልኩም እቲ ናትኩም ፋየር ኣብዚ ምፂኹም፣ ኣብ ግንባርኩም ኣምፂኹም ብፅፈት ክትሰርሑ ስለ ዝደለኹኹም እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኣዘቢዕብዮ። ቻው፣ ባይ።